ከም ኣካል ናይቲ ጽምብል መበል 22 ዓመት ናጽነት ንምድማቕ ኣብ ውሽጥን ወጻእን ዝቕመጥ ኤርትራዊ ዘካይዶ ዘሎ ምድላዋት፣ ነበርቲ ከተማ ዓሰብ እውን ነቲ ብደረጃ ዞባ ደቡባዊ ቀይሕ ባሕሪ ዝጽምበል በዓል ንምድማቕ ዘካይድዎ ዘለዉ መሰናድኦታት ኣብ ደረጃ ምዝዛም ከም ዝበጽሐ ይገልጹ ኣለዉ። ኣሕመድ ዳኒ መሓመድ ተወሳኺ ኣለዎ። ሰብ እውን ትደልያ ልክዕ ከም ሰብ ገድሊ። ብ23 ግንቦት ብደረጃ ዞባ ኣብ ከተማ ዓሰብ ንዝካየድ ጽምብል ናጽነት ብዝለዓለ ማዕርግ ንምጽምባል ዘካይድዎ ጻዕሪ ኣካል ናይቲ ንኤርትራ ብውፉይ ስራሕ ንምስላማ ዝካየድ ጻዕሪ ከም ዝኾነ ንምድማቕ ናይቲ በዓል ኣብ ዝተሰላሰሉ ስራሓት ተዋፊሮም ዝቐነዩ ዜጋታት ገሊጾም። ኣቶ ሓድሽ ጸጋይን ኣቶ ጣሃ ሳልሕን ንኤሪና ኣብ ዝሃብዎ ሓበሬታ፣ 24 ግንቦት ህዝቢ ኤርትራ ብሃንቀውታ ዝጽበያ ዕለተ ክብረት ከም ዝኾነት ብምሕባር፣ ብምዕሩግ ኣገባብ ንምጽምባላ በብከባቢኡ ዝካየድ ሓያል ስራሕ መርኣያ ናይቲ ንምምጻኣን ንምዕቃባን ዝተሓልፈ ጽንኩርን መሪርን ቃልሲ ምዃኑ ኣብሪሆም። ንሳቶም ብተወሳኺ፣ ጽምብል ናጽነት ንስለ በዓል ጥራይ ዘይኮነ፣ ሕድሪ ሰማእታት ንምትግባር መብጽዕኦም ዝሕድሱላ ዕለት ምዃና ብምጥቃስ፣ ዝምዝገብ ዘሎ ልምዓታዊ ገስጋስ ውጽኢት ውሁድ ሓባራዊ ስራሕ ከም ዝኾነ ኣብቲ ጽምብል ንምንጽብራቑ ፈቲኖም ከም ዘለዉ ረዲኦም። ብፍሉይ ዝተዳለወ ባህላዊ መድረኽ ንርዝነት መዓልቲ ናጽነትናን ኣበዓዕልኡን ዝገልጽ እዩ ዝበለ ኣቶ ተስፋማርያም ስዩም፣ እቲ መደባት ብተበላሓትነትን መሃዝነትን መንእሰያት ከም እተተግበረ ኣብሪሁ። እዚ ከምዚ ኢሉ እንከሎ፣ ጽምብል ናጽነት ንምድማቕ ክካየድ ዝጸንሐ ኩሉ መዳያዊ ምድላዋት ከም እተጻፈፈ ካብ ቤት ጽሕፈት ኣወሃሃዲ ሽማግለ በዓላት ዞባ ደቡባዊ ቀይሕ ባሕሪ ዝተረኸበ ሓበሬታ የነጽር። ብመሰረት እቲ ሓበሬታ፣ ኣብ ከተማ ዓሰብ ክሳብ 26 ግንቦት ዝቕጽል መደባት ባህላዊ፣ ስነ ጥበባዊ፣ ኮማዊ ዳሳት፣ ከምኡ እውን ትምህርታውን ስፖርታውን ውድድራት የጠቓልል። እዛ መንገዲ ዓወት ጎቦ ንእሸኾን እያ፣ ቅናትካ ዘይምፍታሕ ስረ ትሓትት እያ።